እግዚአብሔር ድማ ካማን ምን ላዕሊ ወላዲት አምላክ ካልዕልዩ ንሱ ንሳ ክትድግፎ ትኾን እያ ልብል እንትነለኒ ምንም ዘጨናንቕ ነገር የብለይን ካባይን ላዕልስ እሱን እግዚአብሔር ቀረባ እዩ ኢለ ይኣምን ሕዚ እቲ ዝበዝሕ ሰብ ኣዶናይ ኣብዚ ዕድመ እዚ እዩ ዝፈልጦ እሞ ኣብቲ ናይ ንእስነት ዕድሚኡ ከመይ ነይሩ ብኣንደበት ኣዶ ያው ኣዶናይ ካብ ንእስነት ዕድሚኡ ንድሕሪት እንተተመሊሰ ኣዶናይ ብጣዕሚ ውዑይ እዩ ውዑይነቱ ምስ ፍልጠት እዩ ልጓዓዝ ብጣዕሚ ኣስተውዓሊ እዩ ግን በቃ ንቕድሚት ዝልጎይ ቆልዓ እዩ ኩሉ ግዜ ያው ኣብቲ ትምህርቲ ቤት እውን ኣብ ኣሰላልፋ ደረጃኡ እኳስ የፍልጠኒ ነይሩ ማለት ከምቲ ኩሉ ሶሻል ሚድያ እውን ተናጊርዎ እሱ ብጣዕሚ ፈጣን እዩ ፍጥነት ኣለዎ ይሕልፎ እቲ እውቀቱስ በቃ ነንሕድሕዲኡ ለውግዖ ነንሕድሕዲኡ ካብ ኣንደበቱ ለውፅኦ ነገራት ንዓየ ይስሕቡን እዮም ወዲ 14 ዓመት ኮይኑ ኣዶናይ ንዓየ ዝመኸሮ ከስታውስ ተለኹ ብጣዕሚ እየ በቃ ልድንቐሉ እና የድንቐኒ እዩ ኢለ እየ ዝኣምን ይመኽረኒ ነይሩ ወዲ 14 ዓመት ኮይኑስ ንዓየ ንወላዲቱ መኺሩ ይመኽረኒ ነይሩ እና ናቱ ምኽሪ ንዓየ ብርትዓት እዩ በቃ ዓንዲ ሕቆ እዩ ብእውነት ኣዶናይ ማለት ንዓየ ዓንዲ ሕቆ እዩ ኣዶናይ ብጣዕሚ ስለልፈቱ ብኽሪ ወደይ እውን ስለልኾነ ኣዶናይ ምቾት ዓለም